ጨንፈር ሚኒስትሪ አየን ሰባው ድሕነትና ብንዞባ ድባርባ ብዝሓለፈት ሸዓተ ዋርሕ ብልዕሊ 1.5 ሚልዮን ናቕፋን ዘኽታማት ቆልዑን ጽጉማት ወገናትን ከም ዝሓገዘ ሓላፊ ጨንፈር አቶ ፍሳሐ ወረደ ሓቢሩ بمسارة حبرت عاطف صاين 28 زختامات كلهم 174 شحن عفا بملكة حاجز كوها بنقول 45 زختامات نصقمات دما ب 380 شحن عفا كنطفلوا بزقول عينات الصراح كم تتعيسوا ن 46 صقمات تمهروا دما لنفس وقفهم 330 عفا ملونا وتتمرتن كم تعدل تفليتون إذا كم تيلن كلهم 86 صدر سوات عبد وصاي كاب زقمت إيرتراوين تلاقى كلهم لعلي 800 شحن عفا كم استخفلن እቲ መስርሕ ቀጻል ከም ዝኾነ ናብሪሁ ሓገዝ ናውቲ ትምህርቲ ካብ ዝረኸቡ ወለዲ ተማሃሮ ተሓድሽ ፍስሓ ጼንን ወይዘሮ ንጉስ መኮንን ኣብ ዝሃቦ ርእይቶ መንግስቲ ኣብ ርእስቲ ካልእ መደባት ንጽጉማት ተማሃሮ ንምሕጋዝ ንዝወስዶ ተበግሶ ብምድናቕ ብዝተገብረሎም ሓገዝ ከይተጸገሙ ንደቆም የምህሩ ከም ዘለዎ ሓቢሮም ብጥሪት ተጣየሳ ወይዘሮ ኤልሳ ተክለ ሃይማኖትን ወይዘሮ ጽገ ኪዳንን ድማ ተገይሩለን ብዘሎ ሓገዝ መነባብሮ ስድራ ቤተን ንምምሕያሽ ኣበርቲዐን ክጽዕራ ምዃነን ኣረጋጊጸን